ፀጋም ድሕሬናውን ቆልሕ ክንብል ኣለና ኣብዚ አንጎሎ ዝመስል ነገር ኣሎ ከፋታ መንጎ ዘን ክልተ ገዛ ንዑን ሕሉለና መኪና ብፀጋም መፅያ ቁሩብ ቀሲለ ግን ፀጋም ስለ ዘሎ ሆይረ ረገል ምክንያት ብምግባር ኣነ ቀዳምነት ሓሊፈ ኣለኹ ማለት እዩ እዚ ናይ 30 እዩ ክሳብ 30 ከባቢ ክንዝውር ንኽእል እዚ መኪና አንጎሎ ላብዚ ጊቭ ዌይ ምልክት ይብንሎ ምልክት ንየማን ገይረ የማን ክቐፅል ተዳ ኮይነ ማለት እዩ ንየማን ኸይድ ስለዚ እዚ ብጣዕሚ ምርኣዩ ኣሸጋሪ ስለዝኾነ ቀስ ኢለ ቅልቀል ከምዚ ኢለ ድማ ወፅእ ማለት እዩ ሕጂ ንኦከርን ገፀይ ክኸይደ ንየማን ክጥወየ ማለት እዩ ምልክት ገይረ ንድሕሪት የርኤ ኩሉ ግዜ ድሕሪት ምርኣይ ፅቡቅ እዩ ክንህርን ቀስ ክትብል እንከለኻ ጎነይ እውን ርኤ ቀስ ኢለ ይኣቱ ማለት እዩ ሕጂ ንኡልቨን ገፅና ክንከይድ ተዳ ኮይና ንኣብነት ፈልት ካውቴ ሰለስተ እየን ዘለዋ ከምዚ ምልክት ዝረኣኹሞ ንፀጋም ክሰግር ኣለኒ ማለት ስለዚ ኣብዚ ክንህር ይጅምር ቀልጢፈ ድሕሪት የርኤ ፀጋም የርኤ ክሳደይ ጠዌ ምልክት ገይረ ክኣቱ ክእል ማለት እዩ ስፒድ 80 እንተኮይኑ ርኤዮ ቀልጢፈ ናብ 80 መፅእ ተተኻኢሉ ገና ኣብታ መንሃሪት 70 ከባቢ ክበፅሕ ኣለኒ ክኣቱ ከለኹ ሽዑ ብርቱዕ ነሃር ገይረ 80 ክበፅሕ ይኽእል እዩ ስለዚ ልዕሌና ዘሎ ምልክት እንደረኣናዮ ኡልቨን ንየማን ትብለንላ ፀጋም ኔራ ትኾን ቀልጢፈተን ምልክታት ገይረ ድሕሪ ማእኸለይ መስትያት ፀጋማይ ገይረ መቐየርኩ ሕጂ ግን ንየማን ፅቡቅ ፈልቲ እየ ደለኹ ማለት ኣብ ትኽክል ለይን ኣለኹ ማለት እዩ ኡልቨን የርኤኒ ኣሎ ስለዚ ቀልጢፍና ክንሪኦ ኣለና ማለት እዩ ክንሪኦ ከለና ብሊክ ጥራይ ቆላሕታ ጥራይ ክንሰድድ ኣለና እምበር ኣብኡ ክንውዕል የብልና ምክንያቱ ኣንፈትና ከይንስሕት ስፒድና እውን ክንቆፃፀር ስለ ዘለና ድሕሬና እውን ዝመፁ ዘለዉ ክንቆፃፀሮም ስለ ዘለና ማለት እዩ ስለዚ ኣብዚ እውን ቀልጢፍ ኡልቨን ንርኢ ንየማን ኣላ ምልክት ትገብር ይወፅእ ንየማን ቁልሕሊሕ እናበልኩ ንድሕሪት ወይ ንጎኒ ርሕቀት ይሕሉ ኣብዚ ከባቢ 30 ከባቢ ክወርድ ይኽእል ዝያዳ ውሑስ ዝኾነ ምዝዋር ትገብር ቀልጢፍካ ምልክታት ትርኢ ሕጂ እውን ተኺልካ ሪስሎካ ኣሎ ንየማን ኡልቨን ወይ ኦከርን ኣሎ ስለዚ ንየማን ኡልቨን ወይ ኦከርን ኸይድ ኣብዚ ጥውይ ምስ በልኩ ቀዳማይ ክሪኦ ዘለኒ ፎሸሽ ቫይ ኣሎ ዲ ወይ ከዓ ስፒድ ማለት እዩ ክንደይ ሃስትየት ክኸይድ ኣለኒ ኣብዚ ሕጂ 50 ድዩ 30 ወላ ሓንታ ይረኣየኒ ዘሎ ስለዚ 50 ክኸይደ ሕጂ ግን ቆልዑት ስለ ዘለዉ ብሽክለታ ኣለዉ ቀስ ኢለ ነዛ ቅድመይ ደላ መኪና እውን ቀስ ኢለ ክተላ ማለት እዩ ተዘይህሉ ብ50 ክኸይድ ምኽኣልኩ ምክንያቱ ገፊሕ እዚ መንገዲ ናይ ባዕሉ ፈልቲ እውን ስለ ዘለዎ ከምዚ ዓይነት ናይ ትራፊክ ሕውስውስ ተሪእና ብጣዕሚ ሃዲእና ቀስ ክንብል ኣለና ኩሉ ከባቢና ከዓ ንከታተል ኣለና ነዞም ቆልዑት ክሳብ ዝሓልፎም 50 ኣይከይድኒ ኣይፍለጥኒ ክወድቁ ክእሉ ወይ ከም ገየሎም ከይኣትውኒ ምስ ሓለፍክዎም ግን 50 ኸይድ ይኽእል ሕጂ ኣይረኣየናኒ ክንብል ንኽእል ኢና ግን ገፊሕ እዩ ብጣዕሚ ገፊሕ ብጣዕሚ ከዓ እቲ ዝርአ ቦታ ከዓ ፍሬኑ ሒዝና ጠጠው ክንብለሉ ስለንኽእል ኣነ 50 ክዝውር ይኽእል ሕጂ 25 ዝውር ኣለኹ ኪሎሜትር ኣብ ሰዓት ምክንያቱ ቅድመይ ዘላ መኪና ብጣዕሚ ዝሒላ ስለ ዘላ እዚ ምልክታት ንሪኦ እዚ ስቶቭነር ንየማን ኣሎ ኦከርን ሪየን ኡልቨን ከዓ ንፀጋም ኣሎ ስለዚ ምልክት ትገብር ቀልጢፈ ንዓ ምስ ረኣኹ ንስቶቭነር ላግሱ ኣለዉ ኣነ ንኡልቨን ስለ ዝኾንኩ ፀጋም ምልክት ገይረ ኣለኹ ኣብ ማእኸል ስለ ዘሎ ክሓልፍ ፊተይ ርኢ ኡልቨን ኣሎ ቀልጢፈ ሰግር ማለት እዩ እንደገና ፊተይ ርኢ ኡልቨን ንፀጋም ኣላ ንየማን ተየን ሎረን ኣሎ ንፀጋም እውን ርየን ኣላ ስለዚ ንፀጋም ቀልጢፈ ምልክት ትገብር ኣነ ምልክት ምግባር ድንጉሎ ካብ ምዝራብ ርኢ መሰበል ከያ እታ ምልክት ቀልጢፍካ ስከ ትገብር ኣለካ ምልክት ንፀጋም ወይ ንየማን ኣብዚ ሩን ሾሪንግ ስለ ዝኾነ መውፅእ ምልክት ገይረ ይወፅእ ማለት እዩ ኣብዚ ኡልቨን ፊትና ይደሎ ተኺልና ንከይድ ኣለና ማለት እዩ ኣብዚ ተኺለ ኸይድ ማለት እዩ ኣብ ቅድመይ 40 ዝብል ናህር ኣሎ ስለዚ 40 ስፒደይ ብኡ መጠን የስተኻኽል ንፊተይ ተሪኤ ፊተይ ደሎ ናይ ኣውቶቡስ እዩ ፀጋመይ መኻይን መፃ ኣለዋ ኣሮው ከዓ ኣላ ኣብዚኣ ግድነት ንየማን ኪድ ትብለኒ ስለዚ ንየማን ገይረ ይቐፅል ማለት እዩ ናይ ኣጋር ስለ ዘሎ እቲ ናይ ኣጋር ብምሉእ ተቆፃፂረ ክሓልፍ ኣለኒ ኣጋር ተለዉ ቀስ ክብል ኣለኒ ጠጠው ክብል እውን ኣገዳስቲ ኮይኑ ድሕሪ 100 ሜትሮ ክሕወስ ስለ ዝኾንኩ ምልክት ክገብር ድሕረይ ይከታተል ፀጋመይ ይከታተል መኻይን ክህልዋ ቅድመይ ደለዉ ንርኢ ስለዚ ኣብታ ፃዕዳ ነጠብጣብ ምስ በፃሕኮማ ቀስ ኢለ ይኣቱ ቅድመይ ሩን ሾሪንግ ስለ ዘሎ ደሴት ስለ ዘሎ ቀስ ብል ኣብ ደሴት ወላ ሓንቲ መኻይን የለዋን ሕጂ እቲኣ ፀላም ተኺላ ሓሊፍ ኣላ ስለዚ ኣነ ተኺለ ቅፅል ማለት እዩ ኣብዚ ምልክት ንየማን ገብር ከም ደሴት ተሓሲብናዮ
قتل فيتي اسكس قصو زخيدالو بلالو ويرينج ترى سازن اب اسكس قصي خيل يجي ስለዚህ ትሮንሃይም ይድብል ደሎ ኤሴክስ ትኺለክ ከይዳለን ማለት እዩ እዚኦም ናይ ኣጋራለው ቀስ ክብል ኽእለ ይሕልዎም ናይ ሓል ስለዚ ይሰግር ዘሎ ይቕፅል ማለት እዩ ስለዚ ኤሴክስ ኣብ ማዕድም ስራኽዋ ፀጋምያ ዘላ ማእኸል መስትያት ርኤ ይዝሕል ስለ ዘለኹ ፀጋመይ ክሳደ ጥውያ ቢለን ይሽተርየ ናብ ኤሴክስ ይኣቱ ማለት እዩ ስለዚ መንገዲ ትሮንሃይም ሒዘ ኣለኹ ኣብዚ ሃይዌይ ከኣተ ሞተር ባይ ምልክት ይብንሎ ስለዚ ክሳብ 50 ክኸይድ ኽእል ንኣብነት ብመጠኑ ተኺልካ ልዕሊ እውን ከይትኽእላ ሕጂ 56 60 ከባቢ ኣለኹ ኣብዚ ምስ በፃሕኩ ግን ክንህር ኣለኒ ክሕወስ ስለ ዝኽእል ብናይ ዚፕ ቻርኔራ ሕጊ መሰረት ንሂረ 80 ምልክት ገይረ ኩለንተን ምልክታት ድሕሪ ምልክት ማእኸል ፀጋም ክሳደይ እውን ጥውያ ቢላ ርኤ ስፒድያን 80 ከባቢ ገይረ ይኸይድ ማለት እዩ ትምልክ ፍራቻኻ ቀልጢፈ የጥፍኦ ምናልባት ቅድሜና ዘለዋ መኻይን 9 ገለ ኸዳ ስለ ዝኽእላ ንዕን ንሂርና ክንክተለን የብልና ኣብዚ 4 መስመራት ኣሎ ብየማን ከም ዝረአየና 4 ስለዚ 3 ኣለዋ ኣብዚ 4 ዛ ራብዒት ኣለኹና ማለት እዩ ኣብዛ ምልክት ፊተይ ዘላ ግን ቀዲመ ክሪኦ ኣለኒ ድሕሪ 400 ሜትሮ ናብ ፀጋም ክሕወስ ኣለኒ ኣብታ ሳልሰይቲ ስለዚ ተኺለ ካብዚ ክዳሎ ኣለኒ ንድሕሪ ትርኢ ሓንቲ መኪና ላ ትስዕበኒ ዘላ ብፀጋመይ ርአያ እውን ልክዕ ክሪኣ ስለ ዝኽእል ኣብ ክልቲኡ መስትያት ርአያ ስለ ዘለኹ ብውሑስ መንገዲ ክሰግር እኽእል እየ ምልክት ገይረ ኣለኹ ንፀጋም ርኢ ክሳዲካ ጠዊ ይኣቱ ማለት እዩ ስለዚ ኖርማሊ ቅድሚት ምልክታት ምግባረይ እቲ ኩሉ ነገር ምግባረይ ወዲየ ኣለኹ ኣነ ምክንያቱ ቀዲመ ብድሕሪ ትርኢ ኣለኹ ንጎኒ ክርኢ ፀኒሐ ምስ ተባሃልኩ ጥራይ ኮንኩ ትሰግር ማለት እዩ ኣብያ ናብ ትሩስተሩ ክንሰግር ኢና ስለዚ ፊተይ ኣሎ ማለት እዩ ፊተይ ምስ ረኣኽዎ ምልክት ክጅምር ሕጂ እውን ድሕረይን ጎነይን ንከታተል ይቕፅል ማለት እዩ መውፅእ ቦታ ኣብታ ምልክት ኣብ ትሕቲኡ እዛ ነጠብጣብ ቁርብ ግፍሕ ድበለ ከፋት ክህልወይ ስፒደይ ልክዕ የመሓየሾ በዛ ማእኸል ድማ ቀስ ኢለ ኣቱ ሰለስቲአን ናይ ማእኸል ናይ ጎኒ ክሳደይ ጠወይ ብምርኣይ ማለት እዩ መብራህቲ የጥፍኦ ፍራቻ ማለት እዩ ምስ ቅድመይ ዘለዋ መኻይን ስፒደይ ኣስተኻኺለ 3 ሰከንድ ርሒቐ ይቕፅል ማለት እዩ ካብዚ ንሊለስትሮንግ ክትከይድ ትኽእል ፍሩሰት ክትከይድ ትኽእል ዝተፈላለየ ቦታታት ምናልባት ኣብ ካልእ ቪድዮታት ክንገብሮ ንኽእል ኢና እዚ ናይ ሊለስትሮንግ ሎማዓንቲ እዚ ናይ ሪስሎካ ጌርና ክንውድእ ኢና ማለት እዩ እዚ ኣብዚ ናብቲ ዝተባሃልኮ ቀልጢፈ ርኤ ናብኡ ክቕፅል ኣለኒ ንኣብነት ኣብዚ ተኺለ ክኽተሎም እየ ንፀጋም ክትወየ ማለት እዩ